ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣንታ ፍቕረይ ምኾይ ሰበይ ናይ ቀረብ። ጥሪ ክመጽእ ከሎስ ኣጓላት ትግራይስ ንኤርትራ እየን ዝምርዐዋ ነይረን። ኣነ ክሓስቦ ብጣዕሚ እዩ ዘግርመኒ። ኣነ ክሓስቦ ብጣዕሚ እዩ ዘግርመኒ። ብዛዕባኣቶምን ካልኦትን ብሓደ ኮይና ክንርኢ ኢና። ሰናይ ጻንሒት። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንምሃር፣ ሕር ክንብል፣ ሽምዲደ እኮ ዘረባ በቃ። ኣብ ቦታና ተረኺና መጺና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ኮንኩም ሰባት ተሃሊኹም እንታይ ትጽበዩ ኣለኹም? ሳብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበጽሕ ስለ ዘለዋ ላይክ፣ ሼር ምግባር ኣይንረስዕ። ሰናይ ምክትታል። እሺ ኣሕዋት፣ እቲ ቪድዮና መጀመሪ ክኾነና ኣብዚኣ ንጀምር። ስታይ ይብለና ኣሎ እዚ ዘይሓልፈላ ሃገር። እሺ። ትና ኩሉ ወይ ሓሊፍናዮ ሳላ መግዛእትና ጅግና ሓወይ። በስመ ኣብ። ኣሆ። እፎ፣ ተረጋግዕ በዛፍተይ። ኣሆ፣ ጅግና ሓወይ ከማን ኣለይ ኤሪትራዊ። ኣሆ፣ ኤሪትራዊ። ኧረ በስመ ኣብ። እንታይ እዩ? እንታይ ሓሪቕኪ? እዋ። ዝሓፍተይ፣ ኖ፣ ኖ፣ ኣብ ለይ ሞያ ከ ኣቲኺ። ማለት ደርፊ ንዓኺ ኣይትኾንን። ንዓኺ ትኾን ክነግረኪ ዶ? ከምኡ እዩ ደቂ። ኣስሒቕክዮም ክስኦ። ጥሪ ክመጽእ ከሎስ ኣጓላት ትግራይስ ንኤርትራ እየን ዝምርዐዋ ነይረን። ንኣብነት ንዓይ ሰለስተ ኣሕዋተይ ኣለዋ ንብዚ ተመርዕየን ዝመጻ። ደቂ ሓወበይ እውን ኣለዋ፣ ሓደ ዳስ እየን ዝኣኽላ። ደቅኹም ኣለዉ ምሳና፣ ደቅና ኣለዋ ምሳኹም። ሓደ ኢና፣ ዝፈልየና የብልናን። ኣነ ሸቃጢት እየ ነይረ። ዝተተሓዘ ኤርትራዊ ይወሓስ። ንሶም እውን ዝለኣኽዎም ይለኣኹኒ። ጽቡቕ ናብራ ኢና ነይርና። ሕጂ ግን ናይ መወዳእታ ይግበረልና። ሰብ ነኽሱም ክኸይድ እኳ ንዓዲ ዃላ ኢና ንመጽእ ነይርና። ህዳር ጽዮን ካብዚ ነኽሱም ትኸዱ ንስኹም፣ ንሕና ካብ ንዓዲ ዃላ ንመጽእ ነይርና። ንዓይላ ንመጽእ ነይርና። ኣደዳ ፈታዊ ጸላኣይ ንኹን። ኤርትራን ትግራይን ነንበይኖም እዩ ዝብል ህዝቢ ዝብል ተልዩ ዓሻ እዩ። ብመውስቦ ዝተዋሰበ ህዝቢ እዩ። እዚ ህዝቢ እዚ ሓደ ዓይነት ህዝቢ እዩ። ንለብም፣ ይኣኽለና። እዋ፣ ኧረ በጃኹም ይኣኽለና ንብዓት። ኣነ ክሓስቦ ብጣዕሚ እዩ ዘግርመኒ። ኣነ ክሓስቦ ብጣዕሚ እዩ ዘግርመኒ። ሕስብ ከብሎ ህዝበይ፣ ህዝቢ ኤርትራ ወገነይ እዩ፣ ሓወይ እዩ። ህዝቢ ትግራይ ማእገረ እዩ። ኩሉ ህዝቢ ኣነ ፈልየ ይርእየን እየ። ሓደ ዓይነት እዩ። ሓደራ ንብዓት ይኣኽለና። ይኣኽለና ንብዓት። ከም ቀደምና ንሳዕስዕ፣ ንጻወት፣ ንተሓዋወስ። ካልእ ዝብሎ የብለይን፣ የቐንየለይ። እሺ ኣሕዋት፣ እዚ ቪድዮ ከም ዝረእኹምዎ እዩ። ማለት ብጣዕሚ ልብኻ ልትንክፍ። እዚ ህዝቢ ሲ ኣነ ብናተይ ኣረኣእያ ሲ ከምዚ ሰላም ዝሰኣነ ህዝቢ ድዩ እኒአኩም እዩ። ብሓደ ክኾን ላደልየስ ግን ብሰንኪ ፖለቲካ ድዩ ብሰንኪ ዝተወሰኑ ሰባት ድዩ ሲ ከይፈትየ ዝተፈላለየ ዓይነት ህዝቢ። ማለት ሓደ ቋንቋ ይናገር፣ ሓደ ባህሊ እኒአዎ፣ ኩሉ ነገር ብዙሕ ነገር ለመሳስል ኣለና። ከምዚ ከይፈተና ዝተፈላለና ዓይነት ኮይኑ ይስምዐኒ። ኣነ ኣብ ናተይ ኣተሓሳስባ ዘነዴና ለለም ሰምዖ ኣለኹም እዩ። ህዚ ተጣሚርና ኒና ብዝደለውና ሰላም ነገር ሲ ይኣክል እዩ፣ ንብዓት ይኣክል እዩ ንብል ኣለዋ። ብቻ እስቲ ሙሉእ ይግበረልና ብቻ እዩ ክብል ደሊ። ንቐጽል። ብራዘር፣ ኣፍቃሪትካ ምሳኻ ክትስኣል ከላ ኢዳ ከምዚኣ ተብላ ተኾይና፣ እዚኣ እንታይ ማለት እያ? ክልተ ኣፍቀርቲ ኣለውኒ ማለት እዩ። ሃይ? ኣነ ከመይ እዚኣ ክልተ? ኖ፣ ተረጋጋ። ከላ ኢዳ ከምዚኣ ተብላ ተኾይና፣ እዚኣ እንታይ ማለት እያ? ክልተ ኣፍቀርቲ ኣለውኒ ማለት እዩ። ኣነ ንናተይ ክፍትና ኢለ ንዕ ብሓንሳብ ንስኣል ኢለያ ማለት እዩ። ንሳ ከምዚኣ የብለት፣ ከምዚኣ የቢላታ። ሪኢኹም? ተኣማኒት እያ ናተይ። ከም ናተይ ተኣማኒት ኣፍቃሪት ብጣዕሚ እያ፣ ብጣዕሚ እያ ተኣማኒት ዝሓወይ፣ ብጣዕሚ። ማለት ናትና ከምዚኣ ኢላ እንድሕር ክልተ ኣፍቀርቲ ሃልይዋስ፣ ናትኻ ከምዚ ኢላ ኣርባዕተ ኣለዋ። ቅልል ዘሎ ችግር የብሉን፣ ተኣማኒት። ኣርባዕተ ብዝሎም እዩ። ሎሚ ናብ መቐለ መጽየ ደብረጽዮን ይደሊ ኣለኹ። እንተሪኢኹምዎ ክትነግሩኒ ይላበወኩም። እዚ ኢና ዝበልናኩም ክቡራት ተዓዘብቲ። እዚ በቃ እዛ ዓለም እዚኣ ሲ ልዕልቲ ንሓስባ በቃ ልዕልኡ እያ ትውንጨፍ ዘላ ንቕድሚት በቃ ትምዕብል። ብጣዕሚ። በቃ እህባይ ኣብ በረኻ እንዳተዛረቡ፣ እሞ ኸዓ ብኸማኻ ትግርኛ ኣብ ከተማ እናተዛረቡ ገሊኦም ክሰርሑ ጀሚሮም ዘለዉ። በቃ ማይ ዘይሃረመ ማይ ሃሪሙ፣ በቃ በረድ ዘይኮነ በረድ መፂኡ ኣብ ኣስመራ ኣብ ኣዲስ ኣበባ እናበሉ በቃ እዚ ሕጂ ሓሶት እዩ። ሓቀኛ ሰብ ኣይኮነን ዝብላዕ ዘሎ። ንስኻ ኸ? ኣይኮንኩን ነዚ። ንስኻ በቃ፣ በቃ ብምሉእ ከምስታት በቃ ኣይትእመኑ። ኣታ ሓሶት እዩ። ኣነ እንታይ እሞ ዝገብረኩም? መንእሰያት እንድኹም። ኣነ ክንደይ ግዜ ንመንእሰያት ነግረኩም ኣለኹ ኣነ። በቃ ዝኾነ ዝመጽእ ከምዚ ኣይትእመኑ። በቃ እዚ በቃ ብሰብ ኮፍ ኢሉ እዩ ዝሰርሖ ዘሎ። ካብዚኣ ቀጺለ ናይ ኣንስቲ ቪድዮ ከርእየኩም እየ። እሺ። እተን ኣንስቲ ብኸመይ ኣሚነን ነቲ ጉዳይ ይርእዩ ክትግረሙ ኢኹም። በቃ ሽግር ኢና ረኺብና ዘለና ክቡራት ተዓዘብቲ። ላይክ ኣይትረስዑ። ቪድዮ ርእይዎ። እሺ። በጺሕናዮ ዘለና ዘመን ርእይዎ። እሺ። ሰላም ኩልኹም፣ ስመይ ኣብርሃ ሮም ይበሃል። ኣብ ዝመጽእ መዓልታት ክካፈለኩም ዝደሊ ነገራት ኣለኒ። ስለዚ ንኽትከታተሉ ተኸታተሉኒ። This is unbelievable. I'm standing here in downtown Addis Ababa, where for the first time in recorded history, it's actually snowing. እኔ እግር በእግር ነኝ። ይህ ከዚህ በፊት አትሄድም። በኢትዮጵያ በመጀመሪያ ጊዜ በረዶ ነው። መጀመሪያ ጊዜ። Wow, I've never seen this before. Salam viewers, this snow is the first time it has appeared in Asmara, and as you can see, the people are happy, wondering and enjoying it. In downtown Addis Ababa, where for the first time in recorded history, ኣብ ኣዲስ ኣበባ። እነታትና ማ ክኣምንኦ በቃ ርእየ ቢለንስ ሓቂ ክመስለን ማርያም። እኔ እግር በእግር ነኝ። ይህ ከዚህ በፊት አትሄድም። በኢትዮጵያ በመጀመሪያ ጊዜ በረዶ ነው። መጀመሪያ ጊዜ። እሺ ኣሕዋት፣ እዚ ቪድዮ ምረኹም ማለት እዞም ብኤኣይ ዝስርሑ ኣለዉ ነገራት ገለ ሎሚ ብጣዕሚ እዮም በቃ ዝኾነ ሓቂ እዮም ዝመስሉኻ። ዋላ እዚ ሂበ ኢላ ተናገረሲ ኣነ በተለይ ብስሩ ብጣዕሚ እዮም ምስ ኦብሰስ ኮይነ እኒኹ። ናዩ እናረእኸ ይልዕል ምስ ሂበ ምስኡ ኢና ንውዕል ሙሉእ መዓልቲ ናቱ ቭሎግ እናረእኸ ይልዕል። ከማይ ኣምልኾኹም ድማ ተስፋ ይገብር። እንድሕለይ ትርእዩ ተሃሊኹም በይዛኹም ጀምርዎ። ናዚ ሂበ ዘሎ ቭሎግ ትግርኒኡ ደስ ክለካ ዋላ እንግሊሹ። ሎሚ ናብ መቐለ መጽየ ደብረ ጽዮን ይደሊ ኣለኹ። እንተሪኢኹምዎ ክትነግሩኒ ይላበወኩም። እስተውዚ ድማ እንታይ ኢሉና ኣሎ? ሓዳር ሎሚ። እሺ። ምንድን ዘዕገርግረካ ዘሎ? ዘዕገርገርኩ። እንታይ ኢላ ትብል ኣለኻ? እንታይ? ምንድን ዘዕገርግረካ ዘሎ? ዘዕገርገርኩ። እንታይ ኢላ ትብል ኣለኻ? ዋ፣ ንምንታይ ኢኺ ሰዓት ኣኺልኒ ወይ ምስ ኣዕሩኽተይ ክዘናጋዕ ኢለ ክወጽእ ከለኹስ ዘረባ ትጅምርለይ? ኣነ ኣይትዘናጋዕ ኣይበልኩኻን። ትልኽ እምበር። ኣይበልኩኻ ኣይወጸንን። እዚ ክሽነሲ ምቹእ የለን። ክዕረ ኣለዎ እኮ ኢለካ። እዚ ጸገም ኣለዎ? ጸገም ኣለዎ ዘይበልኩኺ? ንምንታይ ግን ሕጂ ኣብዛ ሰዓት እዚኣ ትኸውን እብል ኣለኹ። ከምኡ ተረዲእካ እምበር ኣነ ግድን ሕጂ ይወጸለን። ወላ ንነገሩኸ ንምንታይ ከ ክብገስ ከለኹ ዘረባ ትጅምርለይ ይብለኪ ኣለኹ። ንጎዳ መክሰብ 11 ፈረቓን ደቂስካ ነርካ። ዋ፣ ብድሕሪኸ? ብድሕሪኸ ሕጂ ሕጂ ተስየስ ሕጂ ሕጂ ትዛረብና ክትብለኒ ኢኻ ኢለ ስቕ ኢለ። ኧረ ጽቡቕ። ብድሕሪ ሽዑ ምሓሸ፣ ሽዑ ምሓሸ። ዜና ስፖርት ክሰምዕ እየ ኣይትረብሽኒ ኢልካኒ። ንሳ ናይ ፍርቂ ሰዓት እያ። ብድሕሪኡ ኸ? ሽዑ ኸኣ ብቴሌፎን ብዛዕባ ኣሰላልፋ ናይ ኣርሰናል ብቴሌፎን ምስ ተኣምራት ትካታዕ ነርካ። ሕራይ ብድሕሪኡ ኸ? ብድሕሪኡ ኸ ኣሰላልፋን ትንታነን ኣብ ቻነል ትርኢ ነርካ። ድሕሪኡ ኸ ኩዕሶ ጸወታ ክርኢ እየ። ዋ፣ እዚ ቆልዓ ግን ቢዚ እዩ። ቢዚ ኢኻ ዝሓወይ። ሕደጋ። ዋ፣ ኣብ መንጎ ኸ ሕራይ? ኣርቴታ ምጫወት እዩ ኢልካ ተግባዕባዕ ነርካ። ብድሕሪኡ ኸ ተሳዒሮም ኢልካ ጸርጺርካ። ሕራይ ብድሕሪኡ ኸ? ብድሕሪኡ ዳ ሕጂ እንድያ። ሕጂ እያ እኮ። ሕጂ ድያ? እወ ሕጂ። ሕጂ እያ። ሸውዓት መጀመርያ ነዛ ጓለይ ክጸርፍ ሓስየ ነይረ፣ ማለት እታ ኮይና እያ ትርብሸላ፣ ስኡ ኢሉ ይኸድ ገለ ክብል ሓስየስ፣ ለካ ዝሓውና እዩ ቢዚ፣ ብኩዕሾ፣ ብኣርሰናል፣ ብኣሰላለፍ ገለ ቢዚ ኢኻ ነይርካ። ከብዲ ከም ዘለመድካዮ ትበልዕ። እንታይ እንታይ? ከብዲ ከም ዘለመድካዮ። ከብዲ ከም ዘለመድካዮ? ትበልዕ። ከምኡ ድዩ? ከብዲ ከም ዘለመድካዮ ዳሽ ዳሽ። ትበልዕ። መዓኮር ከም ዘለመድካዮ። ኢልናስ ገለ ክንሰምዕ ኢና። ንፋስ ብምንታይ ይዕቀን? ብምንታይ? ንፋስ ዳ ከመይ ኢሉ ክዕቀን? ኣይፈልጥ እየ እቲ ዝሓወይ። ድሕሪ 21 ደቂቕ ርብዒ ጎደልና 11 ክኸውን እዩ። ሰዓት ክንደይ ኣሎ ሕጂ? ሕጂ ኣይረኣኽዋን። እዚ በርከት ባተራይ ትእዞ። እሺ ኣሕዋት፣ እዛ ሕቶ ምስ ሰማዕኹማ እዩ ማለት ከብዲ ከም ዘለመድካዮ ዳሽ። እስቲ ኣነ እዛ ምስላ ሓቂ ምዝራብ ይፈልጣይ፣ ትፈልጦ ተሃሊኹም ግን ሓደራ ክንፈልጣ ስለለና፣ ከብዲ ከም ዘለመድካዮ ይበልዕ መቸም ኣይመስለኒ። ስለዚ ኣብ ኮመንት ንገሩና። እስተውዚ ድማ እንታይ ኢሎና ኣሎ? ዋይ ባዕላ ምስራሕ ምሐሻ። እሺ። ክዓርፋ ደሊ። ኣዕርፊ። ሽጉርቲ የምርጻ ኣላ፣ እንታይ እዩ? ኣታ ሓዲኡ ይግበር እዩ ዝሓወይ፣ ሓዲኡ ይግበር። ወይ ክትዕርፍ ከያ መጽያ። ሶሰል። ዋ። ዋይ ተኸኽ። ኣይ በስመ ኣብ። ዋ። ዋይ፣ ዋይ። ይሕሻ። ዝሓወይ፣ ሓሳብካ እኮ ጽቡቕ ኮይኑ ነይሩ፣ ማለት ክትዓርፋ ጠኒሳ እያ ገለ ኢልካስ፣ ግን ልገደ ደድኪምካያ። ማለት እንታይ ዲኻ ትገብር ዘለካ? እዚ ክሽነ ወይ ናብኦም ኣምጽኣዮ፣ ብዓብይኡ እዚ ኪችን ናብኦም ኣምጽኣዮ፣ ኣብኡ ስራሕ። እምበይ ከምዚ። ወይልኹም ደኣኒ፣ ወይንኽን ሪታኽን ከየልፋዕክንኣ። ወይነትኪ፣ ወይነትኪ፣ ሪታኽን ደየልፋዕክንኣ። ህይወትክን ብግቡእ ዘይነበርክንኦ። ተመላለሽብኹም ደይስራሕኩሞ። ሕጂ ደሓይሽ። እንታይ? ብዙ ተበዝሁ ምልእዋ ለመሬት ኢሉ ነይሩ ጎይታና የሱስ ክርስቶስ። እዚ ኩሉ ከየማላእኩሞ ግን ዓለም ኣርኪባ። ምምጻእ የሱስ ክርስቶስ ኣጋጢሙ። ሕጂ ኣክንዲ፣ ኣነ ከዓ ትገረመኒሲ፣ ኣክንዲ እዚ ኣጋጢሙ ዘሎ ኣክንዲ ደፍርሓኩም ከኣነሲ፣ በቃ ኣርእይዋ እስራኤል ተደምሲሳ ሓዲራ፣ ኣሰይ ኮነት ክርበለት ትብሉ። ኣቱም ኣህዛብ እዮም። ህዝቢ ክጠፍእ ከሎ እስኪ መሓርና እስኪዮ ምህለላ ይትግበር። ህዝቢ ክጠፍእ ከሎ ምህለላ ይትግበር። ንእስራኤል ኣይትፈልጥዋ ኣይተብልዋ፣ ግን እስራኤል ትስዕር፣ ኢራን ትስዕር፣ ገለ ትስዕር፣ ገለ። እስተ እዚ ድማ እንታይ ኢሉና ኣሎ? ካብ ስሕቕ ነዊሕ ግዜ ገይረ ነይረ። ይሞችኻ ቀሺ ሓፍቱ። እሺ። ሓደ እንታይ ገይሩ ክባይ ዕፅዋይ፣ ተመርዕያቶስ። ለከ እታ ቆልዓ ናብ ውጭ ሰብ ኣብያ፣ ብዙሕ ሰብ ተለሚና ኣብያ፣ ልኡ እያ ፎትያ። ኦኬ። ካብኡ እቲ ወዲ ያው ትምህርቲ እዩ ነይርዎ፣ ዓቕሚ የብሉ። ዝበልዖ ስኢኑ ገዛ ክራይ ዝነብር ነበረ። ምስኣ ላብ ደጀኑ ተመሊሱ ላብ ወለዳ። ከዚ የደለየ እየ ነይረን እተን ቤተሰብ፣ እዚ ናብ ውጭ እየን ደልየን ነይረን። እሺ። ካብኡ ዝኾነ ምልክታት ፀርፊ ገለ የርእይዎ እሞ ይናደድ። ካብኡ ግዜ ወፂኡ ከሲሱ። በቃ እዞም ቤተሰብ እዚኦም ሲ ክኸሶም እየ ኢሉ ስላብ ጠበቓ ከይዱ። እሺ። እንታይ ገይሮምኻ? ሓዝማ ሓዝ፣ ሓዝ፣ ሓዝ ኢሉ ወዲ እዚ ጠበቓ። ተኸፊቱ ፋይል። ከምዚ፣ ከምዚ በዲሎምኒ ኣቦኣ፣ በተለይ ንኣ፣ ኣታ ተሓዋ ኣባ። ዋ፣ ረሲዐ እየ ላበለስ ጽሕፍ ኣቢሉ እዚ ጠበቓ። እሺ፣ በል፣ ፋሚሊ ብምሉእ። ዝተረስዐ ከይህልስ ከም ዝበልኻ እሞ። ድሕሪኡ ላብ ክሴታ ነእትዮ ኢሉ ሸም በለ ኢሉ። ከምዚ ገይረና እኔና፣ እና ኣታ ኣቦኣ፣ ኣታ ዝሓዋ ዝገረበታ፣ ዘመዳ ላበለስ ኩሉ ምስ ኣንበበሉስ ብኽያት ጀሚሩ እቲ ወዲ። እንታይ ኮንካ ትበኪ ኣለኻ? ኢለስ፣ እንደዚ ድዮም በዲሎምኒ? እስቲ ንቐጽል። ሄሎ ሓቢብቲ፣ መን ክብል? ሳባ። ሳባ፣ ከበይ ትድውልኺ? ካብ ኣስመራ። እንቋዕ ደሓን መጻእኪ ከዲጃ። እንቋዕ ደሓን ጸናሕኪ ሓቢበት። በስመ ኣብ ኣክቲንግ ባዕላ ትዛረበላ እያ ትመስል ባይዘ ኣሕዋት። ኣነ እዛ ቆልዓ እዚኣ። ቀልቢ። እንታይ ደኣ ጠፊእኪ ናፊቕናኪ። ኣነ ዘይቲ ዳንጋይ ነይደ ነይረ ሓዊ። ድሕሪኡ ኸዓ ሽወያ ፊያካ ገይረ ኮፍ ኢለ ገዛ ጸኒሐ። እንቋዕ ደሓን መጻእኪ በል ደሓን። እንቋዕ ደሓን ጸናሕኪ ሳባ ሓፍተይ። ከመይ ኣለኽን? እንሻላ ጽቡቕ። ኣልሓምዱሊላህ። ዮሃና ትብሊ ኣለኺ? ዮሃና ክብል ወ። ተፈደሊ፣ ተፈደሊ ሳባ ሓፍተይ። ንወይኒ ጓለይ። ኣይዋ። ንዳንኤል ወደይ። ኣይዋ። ንበዓል ቤተይ ተኽለ መለስ። ሓድር። ንኣሕዋተይ ኩሎም። ኣይዋ። ንዓኺ ከኣ ንሙሉእ ህዝቢ ኤርትራ። ሽኩራን ሳባ፣ ሽኩራን። ኣነ ንዓኺ ንቤተሰብኪ ርሑስ ስደት፣ ርሑስ ሓድሽ ዓመት በለይ። እንሻላ፣ ኧረ በስመ ኣብ። ኩላትና። ኦኬ ሳቢና፣ ቁጽሪ እንሻላ፣ ትመርጺ፣ ቻው። ሓቢብቲ? ሳባ፣ ቁጽሪ? እዋ። ቁጽሪ? እዋ፣ ቁጽሪ ሓቢብቲ። 12። 12? እዋ። እንታይ ሎማዓንቲ ኣብዛ 10፣ 11፣ 10 ትዞሩ ኣለኹም። እዋ፣ 12። እሪዋ። ኦኬ፣ ኦኬ፣ ሳባ ሓፍተይ። ኦኬ፣ ሓቢብቲ። ኧረ፣ ሰላም፣ የቐንየለይ። ባይ፣ ሓቢብቲ። ቻው። እሺ፣ ኣሕዋት፣ ኣነ ናዛ ሓፍትና እዚኣ ቪድዮ ብጣዕሚ ደስ ዝለኒ ኣብ ቲክቶክ ማለት እዩ። ብጣዕሚ እያ ትኽእል፣ ብጣዕሚ ኣክት ምግባር ትኽእል፣ ብጣዕሚ እያ ተስሕቐካ። ቀጽሉ ዝሓፍተይ። እሺ፣ ኣሕዋት፣ እስካብ ዝምቕጻል ድማ እዚ ቪድዮ እዚ ብሓደ ኮይና ንርአ። ኣንታ ፍቕረይ ምኾነይ ሰበይ ናይ ቀረባ ሓሚካሰ ሰስዒሩካ። እሺ ኣሕዋት፣ እስካብ ዝምቕጻል ድማ ና ወዲ ጀበሊ ትፈልጥዎም ኢኹም። ወዲ ጀበሊ ዝበሃሉ ና ኣብ ኤርትራ ዘለዉ ኣቦ ናቶም ናብራ ንረስ። መኾስ ከዓ ደይበልኩኻ ሰ ኢለ ማንካ እትየ ንእሽተይ እያ እታ ድስቲ እወ፣ ኢለ። መኾስ ኣላህኒ እንድያ ናይ፣ ግን ናይ ገዓት እያ። ዓቢ? እወ። ደሓን ክንግዕት ከለና ካልማ። ኣብ ዒድ ክንግዕት ከለና። እወ፣ ሓር። ኣኾነ። ወይ፣ ብሩኽቲ ወዲ፣ ወይ፣ ከምዚአን ብሩኻት ይብዝሓ። ኣሜን። እንታይ ጌርናልካ? ወይ፣ ናይ ብሓቂ እቲ ዘረባ እንታይ ጌርናልካ? ክጥዕም ጓለይ። ዓብ እንታይ ከም ዘድልዮ ጽቡቕ ጌራ ትፈልጦ እታ። ተባረኺ እዛ ጓለይ። ኣሜን። ብሰብኣይ ክትሓጎሲ እዛ ጓለይ። ኣሜን። ኣሜን። ብጓል ክትሓጎሲ። ኣሜን። መን እያ ሽማ እታ ጓልካ? ራሕሲ እያ ሽማ። ራሕሲ፣ ራሕሲ መዓረይ። ራሕስቲ ኢና ንብላ። እወ። ኣቦና እንታ ርህሩህ ደላይ ቅስናት ደቁ። እዚኣ ገዛ ኢልካስ ኣማርር ኣቢልካ ትፈልጥ? ጨሪሰ። ካብ ገፊሕ ገዛ ገፊሕ ልቦና ይጥዕም። ገፊሕ ገዛ ይጽላእን እንድዩ፣ እሱ ኤክስትራ እዩ። መሰረት ግን ገፊሕ ልቦና፣ ኣእምሮ ስለ ዝኾነ፣ እንድሕር ኣእምሮኻ ሰፊሕ ኮይኑ፣ ጸልማት እውን ብርሃን ኮይኑ ክረኣየካ ይኽእል። ብርከ ጸልማት ስለ ተዋህበካ በሃላይ እየ። ሕጂ ምናልባት ዘስተማስሉ ገለ እንድሕር ኣለዉ ከዓ ይጋገዩ ኣለዉ ንብሎም። እወ። ማለተይሲ ክጸናንዑ ኣለዎም፣ በይኖም ኣይኮኑን። ዳርጋ 80 ህዝቢ ዓለምሲ ኣብ ትሑት መነባብሮ ስለ ዝነብርሲ፣ ትሑት መነባብሮስ ነውሪ ኣይኮነን ማለት እየ። እወ። እወ፣ ከምዚ ንዓኻ ተብሂሉ ተዓደለ ዘይኮነስ ዓለም ለኻዊ ካይዳታት እዩ ማለት እየ። እዚ ግን ላዕልን ታሕትን እንታይ ክህሉ ዝግብኦ እዩ ኣብ ዓለም። እወ፣ ከሕዝነካ ዝኽእል ምናልባት። ሸውዓት እዛ ቪድዮ ከም ዝረኹሞ እዩ ማለት ብጣዕሚ እዩ ደስ ዝብል ዘተሓሳስቦም ለለዎም ኣመለኻኽታ ብጣዕሚ እዮም ደስ ዝብሉና እዞም ሰብኣይ እዞም ኣመለኻኽታና ወዲ ጀበሊ ማለት እዩ። ሓንቲ ነገር ድማ ካብዚኣ ወሲደ እንታይ እያ ትብል፣ ገፊሕ ገዛ ይኾነ ይደሊ ገፊሕ ልቦና እዩ ማለት ገፊሕ ልቦና ተሃሊካ ኩሉ ዳርጋ ከም ዘለካ እምቢስ ገፊሕ ገዛ ስለ ዝነበርካ ምንም ጥቕሚ የብሉ እዩ። እዚኣ ተማሂርና ኔና ንቐጽል። እስቶዝ ድማ እንታይ ኢሉና ኣሎ? ኡይ በላ። እሺ። ኣነ ሓደ ነገር ክነግረኪ። ሓደ ግዜ ሲ ኣብ መቐለ ሓደ ሰብኣይ ብዙሕ ሃፍቲ ኣለዎ። ውላድ ግን ሓንቲ ጓል ጥራሕ እዩ። በል ተብሎ ተለሞና ኣብዩ። ኣብ ጎረቤቶም ከ ነዳቂ እዮም ሰብኣይ ገዛ ክራዮም ላኻፈሉ ዝነበሩ ትሽዓተ ቆልዑት ነይዎም። ነዞም ሰብኣይ እዞም ሃፍታም ምስ ሰበይቶም ይማኸሩ እሞ መን ነመርዕዋ? ዲያስፖራ እያ ሕሽ ተባሂሉ ይብሉ። ኣይ እዛ ሰበይቲ ኣይ ዲያስፖራስ ሕደገና ኣስመጭያ እዮም ጽቡቕ እኒኦ ተባሂሉ። ኣቲ ሕደጊ ዶላር ከቢሩ እዩ ኣስመጭ ለጠጠው ኢሎም እዮም እኒኦ። ሙና ስሚንቶ ድማ ስለ ትርጉም የብሉ ኢላ ወለላ መረጹ። ለከ እዛ ቆልዓ ካብዞም ትሽዓተ ድኻታት እየ ኣፍቂራ ሓደ። ሃፋትም ላተመረጽላ እሳ ልድኻ። እሳ ግን ካብ ድኻ እያ ትፈትዮ እያ። እሺ። ኣቦኣ ግን ውርዴት እዮም ገይሮምዎ። ካልኣይ መዓልቲ ምስ ዝበተኽ ከይርእየኪ። ኣብ ተኸቢረ ልዓዊ ኩሉ ዓድስ ምስ ሓደ ወዲ በተኽ ትምርዖይ ካልኣይ መዓልቲ ከይርእየኪ ኢሎሞ። ኣቦኡ እሺ። ንዝድኻ ለርእዮምዎ እኒኡ። ሒዝዋ ላኸደ። ዝወደይ እዛ ቆልዓ እዚኣ ተሰዲድካ ድኽነት ኣብ ዝባና ዓንደረት ይብለዉ። ኸዚ ትውጥጥኒ እዮም። ገንዘብ ከይኸዲ ገንዘብ ክመጽእ እዩ። እዞም ድኻታ ኢሎሞ፣ ልገበርካ ጌርካ እዛ ቆልዓ እዚኣ ተጥኒስካያ ልገበረልካ እኒአኒ ኢሎሞ። ዋ፣ ኣጥኒሰያ እኮ እየ ሳልሳይ ወርሓ ኢሉ፣ ዳርጋ ለቦኣ ለጥነስኻ ዝወደ ኢሎም። ኸይዳ ኣቦይ ጠኒሰያ ኢላ። ዋ፣ እሞ ኸማ ወይ ክሕነቕ እየ ወይ የመርዕን። ክልተ ነብሲ ደም ሒዛ ትኸድ ተባሂሉ ውሽጢ ሕሩር። ሓወቦኣ ግን ዋላ ትውለድ ደንበይ ኣይትምርዖ ኣይትበል። ተኣቲኩም እዩ። ሎሚ ክንምረቕ እምበር ክንመርጽ ኣይተዓደልናይ ወለዲ ኢሎም ሰብኣይ ውሽጢ ሕሩር መርዓ ተገይሩ ዓዲ ጓል ስኡኻ ዳስ ታይ ክብለኪ። ዓዲ ወዲ ግን ዝብላዕ የለ። ሸሞንተ ሰባት መርዓዊ ሒዞም መጺኦም ዲም ዲም ላበሉ ሓወቦኣ ልነደዶም ማይ ከልዒሎም መምጺኻትም እንታይ እዩ ኢሎም። ዋ፣ ጓልኹም ወሲድና ኣብ ትሕቴኹም ንሓድር። መሕደሪ ጓልና ሒዝኹም ዲኹም? እወ፣ ኣልጋ ነስርሕ ኣለና ኢሎም። ኧረ ገንዘብ ኢሎም። ዋ፣ ሎሚ ዶ ገንዘብ ይበሃል እዩ? ተመርሚሮም ካብ ሕማም ነጻ እዮም። እሞ ጅባኹም ለዲ ነጻ። ዋ፣ ዘመኑ ውላድ ኢሉ ውድእ ኣሎ፣ ንምረቕ ኢና መጺና። ተልዓል መርዓዊ ተባሂሉ ዝኹላይ እንደ ኣውራቕ እኒኦ እንደ ሰብ መሕደር ጓልና እንታይ ልኣክል ቅርሺ እኒኤካ? ብጥራ። እዚ የብለይ ከይብል ሓፊሩ፣ ኣለኒ ከይብል የውሊ። ቆንጮ ኣቶ እታ ቆልዓ ጎበዝ እያ። ኣብ ባንኪ 500,000 ቅርሺ ኢለ ዕልል በላ ኢሎም፣ ዕልል በላ። ቀስ ደወል ልቓሕ እኮ እዩ። ኡይ በላ፣ ኡይ በላ ኢሎም። ዋንኡ 500,000 ኣካውንት ምህላው እዩ እምበይስ ልቓሕ ይኹን ናባዕሉ ይኹን ብዘየገድስ ዝሓወይ ኣለኪ 500። ቀዳመይቲ ንጋዜጠኛ፣ ጋዜጠኛ፣ ንፍዕቲ ኢኺ፣ ካልእ ኢንተርቪው እውን ርእየልኪ ኣለኹ። ሓንቲ ርእይቶ ከም ሓሳብ ግን እሱ ከምኡ እንዳበለ ከሎ ክትስሕቂ ገለ፣ ጽቡቕ ኣይኮነን። ኣትሊስት እንታይ ድዩ ወገን ከይሓዝኪ ነቲ ናቱ ኢንተርቪው ምሽ ተወድእዮ፣ ሽዑ ጽባሕ ንግሆ ከኣ ንዓኣ ጸዊዕኺ ከምዚ ዝተባህለ ሓቂ ድዩ ኢልኪ ንዓኣ እውን ክተምጽያ ትኽእሊ ኢኺ። እንተ ደኣ እሱ ብዝብሎ ዘሎ ትስሕቂ ኮንኪ ወይ ተመሲጥኪ ከምዚ ጽቡቕ ዛንታ ዝነግረኪ ዘሎ፣ ትርእዮ እንተለኺ ግን ጽባሕ ንግሆ ንዓኣ ንኢንተርቪው ዓዲምክያ፣ እምቢ ክትብለኪ ትኽእል እያ። ምኽንያቱ ብዛዕባኣ እንዳተዛረበት ትስሕቂ፣ ስቕ ኢልኪ ስለ ትሰምዒ ዘለኺ ማለት እዩ። ስለዚ፣ ጋዜጠኛታት፣ ንጋዜጠኛታት ደኣ ክመክር ጀሚሩ ዘይዓቕሙ ከይትብሉኒ እምበር፣ ብሓፈሻ፣ ኣብ ከምዚ ነገራት ብፍላይ፣ ተጠንቂቕና ክንኣልዮ ይግብኣና እዩ። ሓንቲ ጓል ኣንስተይቲ ብዛዕባ ካልእ ብዛዕባ ህብብቲ ደራፊት ከምዚ ዓይነት ኢንተርቪው እናተዛረበ ጌጋ እዩ። ኦኬ፣ ክቡራት ተዓዘብቲ፣ ሕጂ እታ ኣከዳድና፣ ኣበላልዓ፣ ገለ ኩሉ ወላ ሓንቲ ዜሮ እያ ነይራ፣ ኣነ እየ ምሂረያ እየ ዝብል ዘሎ። እንታይ እሞ ማለት ሓዳር እኮ ክቡራት ተዓዘብቲ ኩሉ ነቒሑ ዝኣትዎ ኣይኮነን። ፍቕሪ እኮ ኩሉ ነቒሑ ዝኣትዎ ኣይኮነን። ትመላላእ እኳ እዩ። ክንደይ ደቂ ኣንስትዮ ወላ ሓንቲ ዘይንፈልጥ ዝነበርና ዝቕይራና እኮ ኣለዋ። ክንደይ ወላ ሓንቲ ኣከዳድናና ዘይነበረ ኣከዳድናና ዘዕርያና እኮ ኣለዋ። ንስኻ ከዓ ክትዕርያ ትኽእል ኢኻ። ኣከዳድና ዝብል ዘለኹ መብዛሕትአን ደቂ ኣንስትዮ እየን ንወዲ ኣከዳድና ኣብ ሓዳር ምስ ኣተዋ ክመኽርኦ፣ ከምዚ ተኸደን ከምዚ ተኸደን ክብልኦ ይኽእላ ማለት እዩ። እንተ ደኣ እሳ ዘይትኽእል ኮይና ወይ ገለ ግድን። እሺ ኣሕዋት፣ እዚ ቪድዮ ምስ ሰማዕኩሞ እዩ ማለት ሓቁ እዩ ነሽነሽ። ኣብ ኢንተርቪው፣ ሓደ ኢንተርቪው ትገብር ተለኻስ ንሓደ ወገን ሒዝኻ ወይ ንሓደ ወገን ሒዝኻ ክኾን የብሉ ኢለ ይሓስብ። ማለት ነፃ ኮንካ ከም ተመልካቲ ኮይንካ ኢኻ ትሰምዖ ዘለካ። ከም ዝሓሰቦ እዩ፣ ከም ዝተዛረቦ እዩ። ባ ንቐፅል። ሓደ ግዜ ኣብ ሓደ እንዳ ጽሉላት ሕክምና ክልተ ኣዕሩኽ ጃናታት ነይሮም። ሕጂ እዞም ክልተ ጃናታት እንታይ ገብሩ? ናብቲ ቤት ጽሕፈት ናይቲ ሕክምና ከይዶም ንሓደ ዶክተር እንታይ ይብልዎ? "ንሕና ሒሽና ስለ ዘሎ፣ ሓዊና ስለ ዘለና፣ በጃኻ ካብዚ ሕክምና ኣውጸና" ይብልዎ። እቲ ዶክተር ትቕብል ኣቢሉ እንታይ ይብሎም? "ኦኬ፣ ክነውጻኩም እንተኾይንና ክንፍትነኩም ኣለና፣ ፈቲንና ክነውጻኩም ኢና" ይብሎም። "በቃ ፈትነና፣ ድላይካ፣ ንሕና ሓዊና ኢና" ገለ ይብልዎ። ኦኬ ኢሉ ነቲ ሓደ ገንዘብ ሂብዎ። እንታይ ኢልዎ? "ንስኻ ዓዳጋይ ኢኻ፣ ኣብዚ ድኳን ኣቲኻ ደስ ዝብለካ ገዚእኻ ውጻእ" ኢልዎ። ነቲ ሓደ እንታይ ገይርዎ? ሸቃጣይ ብውሽጢ እቲ ድኳን ገይርዎ ማለት እዩ። እቲ ዓዳጋይ እንታይ ገብር? ገንዘብ ሒዙ ትኽ ኢሉ ናብታ ድኳን ኣቱ። እትው ኢሉ "ድንሽ ኣሎ ድዩ?" ኢልዎ። ሕጂ እቲ ብውሽጢ ዘሎ ጃና እዩ፣ እቲ ብደገ ድዕድግ ዘሎ ከዓ ጃና እዩ። ዶክተር ከዓ ኣብታ ጎኖም እዩ ዘሎ። "እወ ኣሎ ድንሽ" ኢልዎ። "ሊትሮ ድንሽ በል ሃበኒ" ኢሉ። ሕጂ እቲ ብውሽጢ ነበረ ሰሓቕ ሞይቱ፣ ስሒቑ ገለ፣ "ስቕ ኢለ ድንሽ ኣሎ ኢለካ እምበር የለን" ኢሉ ሰጒግዎ። ሽዑ እቲ ዶክተር ከይዱ ነቲ ብደገ ነበረ እንታይ ኢልዎ? "ኦኬ፣ እስኻ ኣይሓሸካን ዘሎ፣ ክጸንሕ ኢኻ ኣብዚ ሕክምና፣ ምኽንያቱ ድንሽ ሊትሮ ሃበኒ ኣይበሃልን እዩ፣ ኪሎ ሃበኒ፣ 2 ኪሎ ሃበኒ እዩ ዝበሃል፣ ስለዚ ኣይሓሸካን ክጸንሕ ኢኻ" ኢልዎ። ናብቲ ሓደ ከይዱ እንታይ ኢልዎ? "ባ፣ ከመይ ጌርካ ደኣ ፈሊጥካያ ደኣ ሊትሮ ድንሽ ከም ደይበሃል? ከመይ ኢልካ ስሒቕካያ?" ገለ ተብሎ፣ እንታይ ኢልዎ? "መትሓዚ ጥርሙዝ ደየምጸስ ሊትሮ ድንሽ ይብለኒ?" ኢልዎ። "ክላ ክልቴኹም ጽንሑ" ኢሉ መሊስዎም እብለኩም። ወይዘሮ ባህርዛፍ፣ ምናልባት ከይትጸልዮ ደኣ እምበር፣ እዞም ተኸታተልትና ክስሕቁ እዮም ዝደልዩ። ክዘናግዑ ደልዩ እዮም። ሓቆም። እስኪ እዛ ናይ ፓስታ ሓደ እዋን ዘጋጠመትኪ ዘዕለልክና እስከ ኣካፍልዮም እስኪ ነዞም ተኸታተልትና። ሓደ ግዜ ንኦሮታ ይኸይድ ሕክምና። ኣሎራ ካብ ንግሆ ከይበላዕኺ ምጺ እሞ መርመራ ክንገብር ይብሉኒ። እወ። ሕጂ ምስ ጓለይ ኮይንና፣ ኣሎራ ቅድሚ ምኻድና ስጎ ንስራሕ እሞ እብላ፣ ምጽኢና ፓስታ ንብስል እብላ። ሃራይ ተባሂልና ኣብቲ ሕክምና ኣቲና። ፕሮፈሶር እዩ ዝርእየኒ ነይሩ። ኣሎራ verso le 7:30 ኸውን ምሸት ንወጽእ። ክንወጽእ ከለና ሓንቲ ኬስ ኮላ ብኣ፣ እስቲ እዚኣ ፓስታ ክንጥዕማ እትው ተበልና። እታ ሰበይቲ ምስማዕ ተባዕቲ ድኳናት ጽቡቕ እዩ ስምዕኒ፣ ፓስታ ደልየ ነይረ ይብላ። እንታይ ዓይነት ትብለኒ? ስፓጌቲ። ወይ ስፓጌቲ ይብልና። ደሓን በሊ ማኬሮኒ ይብላ፣ ኣበይ ክንደሊ ኢና ሕጂ ይብላ። ሕራይ ኢላ፣ እቲ ማኬሮኒ ጥውይ ድበላ ትበኒ። እወ። ኖ፣ ኖ፣ ተን ትኽ ድበላ ተለዋኺ። ደሓን ምስ በሰለ ትኽ ክብል እዩ ኢላትኒ። ሽዑ ኣነ በቃ ክመውት ደልየ ብሰሓቕ ሽዑ። ተኾይና ኣዴኺ ኢላታ፣ ደሓን። እስቶ እዚ ድማ እንታይ ኢሉና ኣሎ? ኣዋልድን ሞባይል ምዝራብን። እሺ። ሓበሻ ጓል ኣብ ጎደና እንድሕር ረኺብካ ግድነት ቴሌፎን ትዛረብ ኣላ። ብፍላይ በይና እንድሕር ኮይና ግድነት በቃ ቴሌፎን ትዛረብ ኣላ። ስለምንታይ እዚ ምንጋግአን ከይደኽማ እንዲዮም ኩሉ ግዜ ድየን ዝዛረባ? ይድወለን ድዩ ኮይኑ ክሳብ ክንድኡ? ከ ናይ ብሓቂ ድዩ ክንድኡ ዝድወለን ኢልኒ። ምንጋግአን ኣይደኽማ እንድየን። እሺ፣ ንሕና ዋላ ቴሌፎነን ክንወስድ ደሊና፣ ክንላለየን ደሊናስ፣ እንኪ ሓፍተይ ገለ ኢልካ ቴሌፎን ዶ ኣቢልካ ቴሌፎን ክትቅበላስ ኣዝዩ ኣሰካፊ ኮይኑ። እንታይ ኢና ክንገብር ዘለና? ማለት ናይ ብሓቂ ድዩ ቴሌፎን ዝድወለን ኢልኒ። ያ፣ እቲ ዝበዝሐ ፐርሰንቴጅ ቴሌፎን ይድወለን እዩ። ቴሌፎን ይድወለን እዩ ክንብል ከለና፣ መጀመርያ ደቂ ተባዕትዮ ልክዕ ከምዚ ከማኻ ሓወይ እኮ፣ ቴሌፎና ወሲድካ እኮ ክትድውለላ ኢኻ። መጀመርያ ከዓ ተደጋጋሚ እዮም ደቂ ተባዕትዮ ዝድውሉ፣ ተደጋጋሚ። እቲ ምንጋገን ኣይደኽመን እዩ ዝበልካ፣ መዓስ ከ ዕድል ሂቦም እንተን ደቂ ተባዕትዮ? ማለት እሶም እዮም መጀመርያ እኮ ዝዛረቡ። እሶም ኩሉ እዮም ዝዛረቡ፣ ትንትን እዮም ሽዑ። እቲ ቀንዲ ኢሹ ክኸውን ዝኽእል ከኣ በይንኻ ኣብ ትኾነሉ፣ ደቂ ሰባት በይንና ኣብ ንኾነሉ ብዙሓት ሓሳባት ናብ ርእስና ስለ ዝመጹ ሃንድል ክንገብሮም እንድሕር ዘይንኽእል ኮይና ዲስትራክት ኢና ንገብሮም። ቴሌፎን ምድዋል፣ ሙዚክ ብምስማዕ፣ ፊልም ብምርኣይ ዲስትራክት ንገብሮም ማለት እዩ። እዚ እውን ክኸውን ይኽእል እዩ። እስከ ደቂ ኣንስትዮ ኸ ናይ ብሓቂ ዲኽን ቴሌፎን ዝድወለክን? ኣብ ጎደና ወክ ኣብ ትገብራሉ፣ ስፔሻሊ በይንኽን ኣብ ትኾናሉ ናይ ሓበሻ ደቂ ኣንስትዮ ኩሉ ግዜ ብቴሌፎን፣ ኣነ እውን ኖቲስ ዝገበርክዎ ዘስተውዓልኩሉ ነገር ስለ ዝኾነ፣ ኩሉ ግዜ ዲኽን ቴሌፎን ናይ ብሓቂ ይድወለክን ድዩ? እሺ ኣሕዋት፣ እዛ ሕቶ እውን ሰማዕኩሞ እዩ። ብፍላይ ድማ ኣዋልድ ኣሕዋትና ሲ እስቲ መልሳልና። መብዛሕትኡ ግዜ ኣብ መንገዲ ገለ ንርኢ ክተንላስ ንሓለፍኽን ገለስ በቃ ስልክ ከምዚኣ ኢልክን ገለ ኢኽን ትሓልፋ። ዝኾነ ትናገራ ግን ሓና ብቻ ኢና ስቕ ኢልና ንኸድ። እስቲ እዛ ነገር እዚ ሓቂ ድዩ ዝድወለክን ወይስ ኣክት ኢኽን ትገብራ ኣለኽን ክንፈልጥ እንደሊ ኢና። ብምቕጻል ኣብ ውድድ ያው ጓል ይፈልጥ ግን ናብ ዝኾነ ብዙሕ ሰብ ክኸተሉ ሓደ ሓደ ሰብስ ሳክት ናብ ሞባይል ይኣቲ ምናምን ዝኾነ ይጥቀም ወይ ይድውል ግዛዕ ሳክት ካብዚ ዘሎ ነገር ንምልቓቕ ማለት እዩ። ከምኡ ለ ክኾን ይኽእል እዩ እየ ኢሉ ኣለኹ። እስቲ ንቐፅል። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም። ሰሰናይ ንዓኹም።